سلام سلام تعنا هبلي كم يكني خوم ناي قدس جبريل بسراتاوي أحواتنا حاتن لبغنا أبزي تجرايز زغني بتعمل تصل هزي ملا علم سرابرا بلو ناي هايمانوت أبوتات ياريدوين تمهارو كاب بيتكسيانات تجيبي فهم زبلو ورن سمعنيرنا بتعمل زبل نجار في أب تجراي بزتايت لمده زحات بوتات وطيوم زي ነገር ክቃወሙ ሪና ነርና ለቀናይ ዘመንና ኤልያስ ኮይኖም ንመራሕቲ ዝዕገስሉ ግደፉ ይኸውን ዝበሉ ጳጳሳት አቀሽቲ መማሃራን ለው ንዖም ክብር ንምሃብዩ ያው ደቂ ቅዱስ ገብርኤል ምስራታዊ ከም ዝጀመርኩሞ ከምቲ ኣብ ዓላማና ዘቕመጥናየውን ቤተክርስቲያን ባዶ ኾና ይብለንን ተባሂሉን ቶም ሰንበት ትምህርት ቤት መሐጋዝኩም ካህናት ክጠም ይብሎም ይኩም ዝኻልኩም ወምግባርኩም አብያተ ክርስቲያን ዘለውን መነኮሳት ትገብርዎ ዘለኹም ቅዱስ ተግባር መላዓለም ትርከቡ ናይ ቅዱስ ገብርኤል ብስራታዊ አባላት ምስተ ዓላማና ዝኸይድ ኣብ ትግራይ ተተካእቲ ወለዶ ሃይማኖትና ዝቐጽሉ ምእንቲ ክህሉ زبل دمت اسمعهم لهم عنتي استوي خصمعكم ساتن عراري ينلخمو تعم تسفا ذهب نجر سلازخونه اب تግራይ ዘይተለመደ አቦታት ሃይማኖት ወጥዮም ያخلكم ያክል ዝብል ድምጽታት ቀኒዮም ቀጥታ ናፍቶም ድምጽታት ይخيድ يغنيلي كنموت انتلينا ونموت ابا ጮርቤርና زي بحالنا نبلع ነገር حقنا حزنا ممات تزحش شيء هيكون عندي من اجبر ودو تاليل كون حنت مع الخال يخلو بصبحتكو اسكن مثالي انتي بحال نغداين حساون ان حدر انتي يفوكس يقلل فوكس مخان دمو فوكس ميزان دفع يصاب ميزان دفع خونا باب معالتنا تجبجبه باب معالتنا وارد زنبر سب انتهي نورو موت بايحش قنعنا كان حقا حسكا موت يحش ناينا قنعنا ناينا قدسنا ناينا قنع منقديو እግዚአብሔር ደስ ዘብሉ ናይና ሀፍቲ ናይና ንብረት ናይና ጉልበት አይኮነን ወይ ናይና ሊቅነት ወይ ናይና ተናጋሪነት እግዚአብሔር ይحጉሶ እግዚአብሔር ዝحጉሶ ናይና ህይወት ውሽጣዊ ህይወት ስለዚህ ውሽጣዊ ህይወትና ማንነትና ዘጠፈ ህይወትና ዘበላሹ እግዚአብሔር ዘቀይም ከይኸውን በደንብ ከነስተውዕል ከነስተኻኸል ይግባና على با يوحنس مان كا اون مرا ክርስቶስ كا اون يوحنس ቀዳማዊ ይበልጽ አነ እምንትኒ ገና ንቅድሚት እንበር ንድሓር ይገድ ንቅድሚት እንበር ንድሓር የምጻንና አምላኽ ኢየሱስ ክርስቶስ ካብ ገዳም ተወሊደ ያ እንካብ 12 ዓመተይ እንካብ 8 ዓመተይ ናብ ገዳም እንካብ 12 ዓመተይ በረድነት እንካብ 14 በገዳም ህይወት እንካብ 15 በንኩስና ህይወት እስከ ሕዚ ሓሊ ዘምጻኒ ኢየሱስ ክርስቶስ አለኒ ክብር ንዑ እስቲ ይኹን ምድንጋጽ ምፍራህ ምስካፍ ምሽባር ይኸሎ ትግራይ احنا حرا زوصانا املاخنا لنا حزون كوصانا ايو اوصينا سلازخونه اتحزن يفتناتاتون قنططلنا ايو نسو يحيال نسو يطعوم نسو يروح نسو يبروخ نسو منقدي نسو هيوت انتم غففتي ادكم سبسبوا بلكم دلي مخنياتو من اسين بزح ነገር ስራሕ ይደለዮም ነሞት ጥራሕ አይኮነን ለልማዓት ወን ይደለዮም ለንጻት ወን ይደለዮም ነጽቡቅ ስራውን ይደለዮም لكن علاش ناس إنايم نبي كيدنوم تبل الناس نفس الدات كيدم تقوينهم كي يقففوا نبي كيدم تبل الناس أبغزا تعزيم تقوينهم كي يقففوا صراحة تقوينهم كوريسو تبل الناس يلن تقوينهم كي يقفف تتقفي فوق موايلي من تلمو أبزل لو حلواتون يسأل ولادي تبكي ولادي يبكي حزن يبل فتواتنا إكزابير دكي إذا قد دايزي عايز الله زدليايو ኣብ ደገ ጥራሕ ማይኮነን ዘሎ ናብ ቤተ ክርስቲያን ኣተኻውን ምግፋፍ ተጀሚሪ ዘሎ እዚ ደው ክብል ኣለዎ እዚ
ናይ ፈለገ ህይወት ተማሃርኮን ቤተ ክርስቲያን ናይ መንፈሳዊ አገልግሎት መተካእቲ ወይ ድማ ነታዓዲ ነታ ቤተ ክርስቲያን ተካእቲ ክኾኑ ተባሂሎም እዮም ዝመሃሩ ዘለው እታ ቤተ ክርስቲያን አበይት መምህራን ሰሪዓ ቀለም ቀሪፃ ነቶም ተማሃሩ ከምህርዎም ኢላ እያ ቅሚጣቶም ዘላ ከምኡ ድማ መናእሰይ ደቆም ወለዲ ንክሕግዝዎም ንክጥውርዎም ኢሎም ወሊዶም ምሂሮም ምዒሮም ናብ ትምህርቲ ሰዲዶም ንክመሃሩ ይገብር ኣለው አንተም ትገፉ ዘለኹም ኣሕዋት ግን ደቂ ግን መን እዩ ከመይ እዩ ብሓቂ ኸስኢሉ ብግዲ ኸይዱስ ኣይ ምርኡ ፈቲሉ ረጊዑ ድዩ ስራሕ ክሰርሕ ይኽእል ኣቐዲምኩም ለኹሉ ነገር ምርዳእ ዶ ኣይጥዕምን ነይሩ መምኽኻር ዶ ኣይቅድምን ስኢልካ መንገዲ ረኺብካዮስ መድሓኒት ናይ ኣዲኡ ክወስድ ዝተገፋ ኣሎ መድሓኒት ናይ ኣዲኡ ክገዝእ ኢሉ ሰብኡ ነታ ኣዲኡ ንመድሓኒት ከይገዝአላ ብኡ ገይሩ ዝተገፈ ሰብ ኣሎ እታ ኣዶ ትሙት ንመን ኢሉ ድዩ ዝወፍር ዘሎ እታ ቤተ ክርስቲያን ተምሃር ዘይብላ ትጥፋእ ንመን ኢላ ድያ ተምህር ዘላ ፍልጠት ክህሉ አገልግሎት ክህሉ ተባሂሉ እዩ ስለዚ ደቅና መምኽኻር የድልያ ኣሎ ዝዓዲ ምርድዳእ የድልያ ኣሎ ዝዓዲ ካብ ቤተ ክርስቲያን ዳኣተኻ ናይ ፈለገ ህይወት ተምሃሮ ዝነበሩ ንኸይመሃሩ ንኸይመፁ እቲ ናይ ፈለገ ህይወት ተቋም ክቕንስ ይኸውን ኣሎ ስለዚ እዚ ካብ ቀደም ዝጸንሕን ናይ ትምህርቲ ፈላምን ንትግራይ ኢሉ እውን ንዓለም ሙሉእ ፊደልን ትምህርትን ቅርጽን ስልጠናን ንቕሓትን ዘምሃረ እዩ ስለዚ ብኸምዚ ዝፈርስ ኣይኮነን ናብ ቤተ ክርስቲያን ኢድኩም ትቕርስር ዘለኹም ሰባት ኢድኩም አልዕሉ ሃይ ልበል ተጠንቀቕ ልበል ሰብ የድል ሕማቕ እዩ ኣብ ዘርክልተ መዓልቲ ንሪኦ ዘለና ኣብ ዘርክልተ መዓልቲ እዚአ ዝግበራ ዘላ ኣብ ዘርክልተ መዓልቲ ዝከናወነላ ስራሕ ንሪኢ ኣለና ናይ ቤተ ክርስቲያን ዕይንቲ ዝኾኑ ናይ ቤተ ክርስቲያን መብራህቲ ዝኾኑ ያሬዳውያን ኣቦ እሞ ሓዲጎም ቤተሰብ ሓዲጎም ክመሃሩ ልመፁ ደቀ መዛሙርት እንታይ ክግበር ዘሎ ንሪኢ ኣለና ሰምዕ ኣለኹም ኢኹም ወዳ ሰምዕ ኣለና ኢና ከምዚ ዝገብሩ ሰባት እግዚአብሔር ህሊና ይሃባቶም ኣሜን በሉ ቤተ ክርስቲያን ከይትዕፀይ ቤተ ክርስቲያን ከይትዕፀይ እንጀራ ድልያ ይኾኑ ይመፅኦም ትምህርቲ ድልያ እዮም መፅኦም ከፊሎም እዮም ልመሃር ዘሎ ከፊሎም እዮም ቃል እግዚአብሔር ልመሃር ዘሎ እዚ ድፍረት እዩ ድፍረት 24 ሰዓት ቤተ ክርስቲያን ለገልግሉ ዘለው እሳቶም እዮም ናይ ኣብነት ደቀ መዛሙርት አይኮን እንዲዮም ስለ ማርያም ኢሎም ልልምኑ የሳቶም እንዲዮም እንጀራ ትውዎም ኣብ ገዛኣቶም ልብላዕ የለን ኣብ ገዛኣቶም ልኽደን የለን ኣብ ገዛኣቶም ልስተ የለን ሰሓዲጎም ግን ይመፁ ለው ግን ኣብ በዓላቶም ግን ልበፅሕ ለግፍዕ ግን ንርኢ ኣለና ከምዚ ልገብሩ ሰባት እግዚአብሔር ህሊና ይሃባቶም ይጥፎ ይኾን ትብል ቤተ ክርስቲያን ህሊና ይሃባቶም ህሊና ዓብይ ነገር ህሊና ዳኛ እግዚአብሔር ከይፋረደው ሪናይና እኮ በኮሮና ጊዜ ቤተ ክርስቲያን ተዓጽያ ለገልግላ ሲኢኑ ኮሮና ምክንያት የገጠመኩምን ገጢሙ የገጠመን ቤተ ክርስቲያን ቁልፍ ተይላ ምን የገልግላ ቢፋየ ዝናገር ዘለሁ በሐቂ የዝናገር ዘለሁ ለእኔ ቤተ ክርስቲያን ህይወት የበላ ለእኔ ቤተ ክርስቲያን ናብራ የበላ ናብራና ቤተ ክርስቲያን ህይወትና ቤተ ክርስቲያን አንተ ወነገርኩም ይሄ ለቤተ ክርስቲያን የከቀድም ይመናል ማንና ከነቀድም ቤተ ክርስቲያን ስለዘላ የመጽ ዘምር ዘለሁ ቤተ ክርስቲያን አጣላቤ ይክፈል ታበይ ንኸርኩልና እግዚአብሔር ለስተውል ህሊና ለገናዝ አይምሮ እግዚአብሔር አምላክ ያድል ለዓድና ሰላም ይግበረን ሰላም ይወርደና ናይ ጦርነት ድምጽ ይስማዕና አሜን በልወራ ጦርነትና ፍቁሰባት ሙሉ ጥቅም ሰባት አለው ለመጸት ልምረለው ነጋዴት አዘለው ለሚዛን ለጭበሩ ሰባት አለው ሪና ዮይና ከዚህን ማብዲስ ዘለኮ ካፍትና ሓደ ፍዕሷን ክባር ከዚህ ነው ይባሰ አሬ ሰምነው ዲስ ነው ተጨኻኺና በይና ምብላዕ ፎቲና በይና ክንበልዕ ኸለና ጎረቤትና
صوم كحد ما تمليسون على كبل عنا أيو رجسني أنا نقرأكم تلو حاضر هاتون مربيت برايهم لطمي رايو لعرق رايو هاي نكملوا ولا زادش زنجراسي لكم له خافينا نبلا أي حد أراخاتهم لاقي ذيك تحلف فيها لبعنا إلى أجاكو حد كتحلف فيها تحلف فيها يتحلف فيها حليفكم بزح نجر أجاكو حد كحلف تري ويا مجابير سلام كجبرنا أي سلام كما يطعم مثلكم سلام لعدنا سلام يجبرنا لعدنا بركة يوردنا زناب جميرنا له زناونا محرة يجبرنا زناونا بركة يجبرنا سمعنا يوردنا فقر يوردنا لذا عد زياء زيابير يسمعيا كسمعنا تقولين لما كلنا لسمع صلوتنا بزيابير نقرب زيابير أملاك صلوتنا بسوايتنا بخياتنا زيابير أملاك يقبلنا بيت كريستيان تعاقبهم أو زمنهار المساعد دمو زي بزي ابنتهم بزي رديتهم بزي دقلوا من قدي يوم أو زي حسبوا وسعات ليتنا أتخا تمهروا موسى تمهروا مكفاف يرأى خمس الله نسمعن نرد أنا لنا زي بتعمي كخنن كوجز قبا كفو حسابي أنا زي أنت أبز سمع كل ساعات أبز تردد كل ساعات زمان سمعهم خبرات ناي قدوس جبريل ملأخ بسراتاوي محبر أب تجري زول لخناتات مستي ناي علامة زخيد بيتكسيان طباب فريها እግዚአብሔር بحد خبابي أب حد خلل أملع مسراق أفريقيا خهلو بو مخنيات كعسب كعب خمعبل زغبو خبر خركب እዩሞ ስለዚ አቦታትና እግዚአብሔር ያበልና ንመባሊ ድምጺ ቤተክርስቲያን ምክንያት ከይዕጸዋ ድምጺ መናሰይ ሓደቦ ብግልጺ መናሰይ ጦርነት ጥራሕ ኣይኮኑን ዝድለዩ መናሰይ ሃይማኖት ንመቅጻል ያሬዳውያን እዮም ውን ዝበሉሎ ስለዚ ከም ሰማዕኹሞ ብጣዕሚ ደስ ዝብል ይቀነል ክንመውት እንተሊና ውን ንሙት ሓቅና ሓዝና ሙማት تزحش أيو